ኣብ ዓድና ግን ስነ ምግባር ዝበሃል ኣሎ። ደሓር ከኣ ምስ ዘውዲ ክትከይድ ንዓኻ እውን ዘጸብቐልካ ኣይኮነን። ድኳን ሓጋዚ ስለ ዘሎ ይሕግዝ ኣለኹ። ካልእ ግን ዝኾነ ርክብ የብልናን። እሱ ንስኻ ትፈልጦ። ካልእ ኣብቲ ድኳን ንስኻ ትመርሖም መንእሰያት ጠላዕ፣ መስተ ብብዝሒ ተዘውትሩ ኣለኹም። እዚ ንዓኻን ነዛ ዓድን ጽቡቕ ኣይኮነን። ኣብ ዘይጉዳይካ ኣይትእቶ። ሃብቶም ንዓይ ዝገብሮ ዘሎ ደገፍ ንዓኻ ኣይምልከትን እዩ። ቀኒእካ ተኾይንካ ኸኣ ኣምላኽ ካብኡ የገላግልካ። ንመን እየ ዝቐንእ? ሃብቶም ዝገበረልኪ ነገርስ ኣነ ክቐንእ? ከምኡ ትሓስቢ እንድሕር ሃሊኺ ተጋጊኺ። እሞ እንታይ ደኣ ዘየድልየካ ትዛረብ? ኣንታ ሓሰኖ ሎምስ እምበር ጸሚትካለይ። ከይተፈለጠኒ ገለ ዶ ኾን በዲለ ኮይነ እየ እንታ። በል ኩሉ ገዲፈ ኣለኹ ደጊም። ሕሩመይ ኢለ። ዘዘራረበና ጉዳይ ግን ብዛዕባ ሃብቶም እዩ። ንሱ ደኣ ምስማዕ እንድያ ሃቢና። ዘውዲ እያ ኸኣ ገጽ ትህቦ ዘላ። እዛ ቆልዓ እዚኣ ካብ ኢደይ ወጻኢ ኮይና እያ ነጋሲ ወደይ። በቃ ኣኸለ። ንሃብቶም ረኺበ ኣዘራሪበዮ ነይረ። ነጊርዋ ግዲ ኮይኑ ስለምንታይ ከምኡ ትብሎ ኢላ። እዋእ! እንታይ ኣለካ ምስኣ ዘዘራርብ ኣንታ ነጋሲ ወደይ? እንተኾይኑለይ ወደይ ከምጽእ እሓስብ ኣለኹ። ናበይ ክተምጽኦ? ኣብቲ ዓዲ ሕማቕ ኣተዓባብያ እዩ ዝዓቢ ዘሎ። እታ ዘውዲ ዝብልዋ ኣብቲ ድኳን ብዙሕ ሕማቕ ነገራት ትገብር ስለ ዘላ፣ ምሳኣ ክዓቢ ደለኹ። ኣማ ጓለይ፣ እንታይ እያ ትኸውን ደላ እዚኣ መሓዛ? ዓዲ ምሉእ ዲፎ ክብላ ትደሊ ደላ? እንታይ እሞ ፈይጥናላ ኢልካና ኢኻ ኣንታ ኣቦይ? እስኻ ኸ እንታይ ትብልያ? ሰብ ንዓዱ ዶ ኣይኮነን ክመስል ዝደሊ? እዚኣ ዓድና ድማ ድኽነት እዩ ዘለዋ እምበር፣ ሪኢኺ ኣለኺ፣ ጭዋ ዓዲ እያ። ሕማቕ እኳ ይብርሃ። 90። 500 ንሓፍተይ ዝሃብክዋ፣ 200 ናይ ቡን። ካበይ ዘምጻእክዮ ገንዘብ እዩ ትቖጽርዮ ዘለኺ? ኣንቲ ንዓኺ እንድየ ዝዛረበኪ ዘለኹ፣ ኣይትምልስለይን ዲኺ? እቶም ከይተጋጊና፣ ሓንሳብ ጽንሑ ከይተጋጊና ንቆጽርና። ባቃ፣ ባቃ ኣመሓዳሪት ገዛ ኾንኪ። ኣይሞትኩ፣ ኣይሓመምኩ፣ ኣይጸመምኩስ ብደወይ ከለኹ ወሪስክኒ። ኣነ ይነግረኪ ኣለኹ። ግደፊ ይነግረኪ ኣለኹ። እዞም ቆልዑት እዚኣቶም ንዓኺ ከጋግዩኺ እዮም እምበር ምንም ዝጠቕሙኺ ካይመስለኪ። ሓቂ እንተልዩኪ ንሶም እዮም ኣመሓዳሪ ገዛ፣ ንሶም እዮም ሰብኣይ፣ ንዕኦም ስደድሎም፣ ብሽሞም ስደድዎ ክትብሉ እዮም ነርኩ። እዋእ፣ እንታይ ዝፈለጥኩም ኣለኩም እዩ ትም ኢልኩም ትዛረብ ዘለዉ? ኢልኩም ኢልኩምሲ፣ ሕጅስ ድማ ምስ ኣብ ወጻኢ ዘለዉ ደቅኹም ክትበኣሱ? ምስቶም ኣብ ወጻኢ ዘለዉ፣ ንሶም ድዮም ዘበላሽዉ ዘለዉ? ንሶም ድዮም ዝጽይቑ ዘለዉ? ምዃን ንስኺ ዘሎን ዘየለን ካብቲ ኣላሪኺ፣ ኣነ ከፊእኒ ኣጆኹም ሕማቕ እየ ዘለኹ ኢልክዮም ትኾኒ እምበር፣ ንሶም ዶ ምሳና ኣለዉ እዮም? ሰበይቲ ደቃ እንተ እኺላ ክነግረኪ፣ ወይ ንሰብኣያ ከም ሳሙና ኣሕቂቓ ኣይብላዕ ኣይስተ ገራ ትቐትሎ፣ ወይ ከኣ ዝገበረት ገራ ካብኣ ከተርሕቖ ኣለዋ። እዚኣ እያ ቀዳመይቲ ስርሓ። እዋይ በስመ ኣብ። ኣቱም፣ ኣንቱም ከምኡ ዝገብሩ ዕበይና። እስኪ ዝኾን ጸሊልኩም ኮይኑ እዩ። ኣብርካናስ፣ ኣብርካናስ መመክሒ ሰብ ክትገብሩና። ኣንቲ መመክሒ ዓዲ ደኣ ኮይንና እንዲና። እወ፣ መመክሒ ዓዲ እኮ ኮይንና ኢና። ዓዲ ክትፈልጢ፣ ንሳ ተመሓድሮ ዘላ፣ ንሳ ኣንበርኪኻቶ ኣቕሮማይ እንዳበለ እዩ ዝዛረበልኪ ዘሎ። እንታይ ዶ ተሪፉና እዩ? ኣነ ብሃበሎም ኣነ፣ ኣብ ዝተወለድኩሉ ዓዲ ንዓኺ ምጽኤ ተዋሪደ። እንታይ ተሪፉኒ? ኣለኩም ሕራይ። ኣኺልኩም ንግሆ ምሸት ህኮ እንተዘይኣግርኩም ደስ ኣብለኩም እንድዩ። ይኣኽለኩም። ሰሚዕናኩም ኣለና ይኣኽለኩም። ሕጂ እውን ይነግረኪ ኣለኹ። ይነግረኪ ኣለኹ። እወ። እዛ ሒዝክያ ዘለኺ ጠባይ እንተ ዘይለዊጥኪ፣ ኣብዛ ቤት ሰላም ትርከብ ካይመስለኪ። ላምባን ክርቢትን ገረ ኣብዚ ውሽጢ ከለኺ ሸርጢጠ ከጥፍኣኪ እየ ክነግረኪ። ጠባይኪ ለውጢ ይብለኪ ኣለኹ። እዚኣ እንተ ዘይለዊጥክያ ክንረአ ኢና። እንታይ ተለወጠ ጠባይ ትፈልጥለይ? እንታይ ተለወጠ ጠባይ ዶ? እወ። ጽቡቕ። ተለወጠ ጠባይኪ፣ ተሓቢእኪ ገንዘብ ምቑጻር ጀሚርኪ ኣለኺ። ኣበጃኹም፣ ገንዘብ ኣይቆጸርኩ። እንቲ ስቕ እንዶ በሊ፣ ስቕ በሊ። እወ፣ ስቕ በሊ። ተሓቢእኪ ገንዘብ ትቖጽሪ ኣለኺ። እወ፣ ኣብ ካልእ ኸኣ ዘህድሞ ምልእቲ ቅርሺ ክመሊእክያ ኣለኺ፣ ተሓብአ ተቖጽረ ገንዘብ ርእየልኪ ኣለኹ። ናይ መን እዩ እዚ ገንዘብ ተበልኩኺ ኸኣ ኣጽቅጥ ተብሊ፣ መዲዲ ጽቀጥቂ። ገንዘበይ እኮ ኢለኩም እየ። ካብዚ ዝኸፍእ ምልዋጥ ጠባይ ኣሎ ድዩ? ገንዘበይ እሞ እንታይ ደኣ ኣኺልኒ፣ መቑጸርያ ክቖጽር ደኣ ክነብር ክደሊኹምኒ? ስቕ በሊ፣ መቑጸርያ ምቑጻር ግዳይ ጽድቂ እኳ ትረኽበሉ። ኣይ! ምሳኹምሲ ጽድቂ ኣላ። ጽድቅስ ምሳኹም ኣላ። ወግሐ ጸብሐ እምባጋረ እናልዓልኩም ጽድቂ ትብሉ። ጽድቂ ነቶም ቅኑዓት፣ ነቶም ቤተክርስትያን ዝመላለሱ ሕያዎት ገዲፍናሎም ኢና፣ ምሳኹምሲ ጽድቂ ዝበሃል የለን በሉ። ገንዘብ ክትቆጽሪ ምስ ጀመርኪ እምበኣር ጽድቂ ተረካቢ ከም ዘይኮነ ስውጥ ኢሉኩይ። ሕጂ ዶ ተረዲኡኩይ? እተውያ ጥራሕ እቲ ሓጢኣት። ሕጂ ዶ ተረዲኡኩይ ይብለኪ ኣለኹ። እዋ፣ ኣንቱም፣ እዘን ደቀይ ዝሰደዱለይ ገንዘብሲ ዓይንኹም ካልእ ኣብይኩም። ንምንታይ ዶ ወሊደዮ? ኣንቲ ንበይንኺ ኣብ ንፋስ ተገቲርኪ ዲኺ ወሊድክዮ? ስርዓት ገርኩም ተዛረቡ። ምሳይ ዶ ወሊድክዮ? ምሳይ ዶ ኮንክን ወሊድክዮ? ምሳኹም ወልደዮ። እሞ ከመይ ገይሮም ንበይኖም ተሓቢኦም ይሰድልኩ ኣለዉ ገንዘብ? እንታይ ኮይኖም እዮም ከ ተተሓቢኦም ገንዘብ ዝሰድልኩ ዘሎ? ንስኺ ግን ገለ እንዳበልኪ ትመልእዮም ስለ ዘለኺ ገለ ዓይነት ትብልዮም ኣለኺ ማለት እዩ። ኣይትጋገዩ። ኣይትጋገዩ፣ ደቀይ ምስ ኣቦም ኣየባእሶምን እየ። ንሳቶም እውን ለባማት ስለ ዝኾኑ ኣነ ዝበልኮም ዘረባ ኣይሰምዑን እዮም። ጽቡቕ፣ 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 ብጣዕሚ ጽቡቕ። እዚ ከኣ ጽቡቕ። ምሳይ ከተባእስዮም ኣይትደልይን ኢኺ። ኣየባእስቶም፣ ደቀይ ምስ ኣቦም ኣየባእሶምን እየ። እምበኣር ደቂ ክልቴና ዝሰደድዎ ገንዘብ ሃቢ ብሓንሳብ ኮይንና ክንቆጽሮ። ኣምላኽ ከኣ ንሱ እዩ ዝፈቱ። እዚስ ናተይ ገንዘበይ እዩ፣ ናባይ ዝሰደድዎ እዩ፣ ምሳይ ኮንኩም ኣይትቆጽሩ ኢኹም፣ ባዕለይ እየ ገንዘበይ ዝቆጽር። እቲ ገንዘብ ናይ ክልቴና ደቂ ዝሰደድዎ፣ ንዓኺ ገንዘብ ናባይ ዝሰደድዎ ገንዘብ እዩ፣ እዚስ ኣይበኩምን እየ። ምሳኹም ኣየባእሰን እየ ትብሊ የለኺ። እወ። ምሃቢ። ኣይበኩምን። እቲ ገንዘብ ደቀይ? እወ፣ ኣይበኩምን እየ። ሃብ እሞ ደሓን፣ ሃብ ደሓን። ዘረባ ይግበርልካ። ገንዘበይ ኣይበኩምን። ሃብ እሞ ደሓን። ወይ ገንዘበይ፣ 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 ወይ ገንዘበይ። ጉድ እኮ ዓኬ። ሃይ ዘውዲ። ሃሎ ጆርጆ። ከመይ ቀኒኺ? ደሓን እየ፣ ስድራ ከመይ ቀንዮም? ደሓን እዮም። ስምዕኒ እንዶ ዘውዲ፣ እንታይ እሰምዕ ዘለኹ? ብዙሓት ሰባት ወድኻ ሕማቕ ኣተዓባብያ ይዓቢ ኣሎ እብሉኒ ኣለዉ። ኣታ እንታይ ዘረብኡ ኢኻ ትዛረብ ዘለኻ? ንዓይ ከ ወደይ ኣይኮነን ድዩ? እንታይ ኮይኑ እዩ ሕማቕ ዝዓቢ? እንታይ እሞ ፈሊጠ? መን እዩ ከምኡ ዝብለካ? ኣብቲ ድኳን ወደይ ሓቒፍኪ መስተ ትሸጢ እንተሊኽሲ፣ ጽቡቕ ክዓቢ ኢልኪ ትጽበዪ? ኣታ መን እዩ ከምኡ ኢልካ? እቲ ዝበለኒ እሞ እንታይ ኢልክዮ? ከዋርዶ እታ ሓሳዊ ሎኽመኛ ክብሎ። ያ? እንታይ ዘረብኡ ትዛረቢ ኣለኺ? ኣብ ክንዲ ወድኻ ካብ ከምኡ ነገራት ክኣልዮ ትብልስ ክጻረፍዮ? ካበየናይ ሕማቕ እየ ዝኣልዮ? ከም ዓቕመይን ኣነ ዝዓበኽዎን የዕብዮ ኣለኹ። ንደቅና ካባና ንላዕሊ ጌርና እንዲና ከነዕብዮሞ ዘለና። እዚ ክትዛረብ ኢኻ ዶ ኢልካ? ኣነ ግን ክትፈልጥ ኣብ ስራሕ እምበር ኣብ ዘረባ የለኹን። ንዓና ከተሕርቒ ክትብሊ ነዚ ቆልዓ ኣይትህሰይዮ ዘውዲ። ኣታ ጥዑይ ዲኻ? 9 ወርሒ ኣብ ከብደይ ዝጸርክዎ ቆልዓስ ዝያዳ ሓላይኡ ክትከውን? ከም ድላየይ ከዕብዮ እየ ኢለካ ኣለኹ። ዘይጠቕማ ገንዘብ ሂብካስ ክንድዚ ዘረባ ኣሎ? ኣገባብ ጌርኪ ዘይትዛረቢ። ሽማግለታት ዝወሰኑለይ እኳ ደኣ ወሲኸ ከማን እህበኪ ኣለኹ። ኣነ ድማ ስለ ዘይኣኸለኒ ወደይ ከዕቢ ከርተት እብል ኣለኹ። ይኣኽለካ ሕጂ ክዓጽዋ እየ። ኣቲ ከርተት ክትብሊ ዝደልየኪ ዋላ ሓደ ሰብ የለን። ጸገም እንተለኪ ኣነ ንወደይ ምዕባይ ጸገም የብለይን። ሃብኒ። ዋታ ኣቕሓ እምበር ጌርካዮ እዚ ቆልዓ። እንታይ ኢኻ ክትሕግዘኒ? ሓራይ ጽቡቕ። እቲ መዕበዪ ቆልዓ ኢልካ ትበኒ ዘለኻ ይኣኽለኒ ስለ ዘየለ ወስኸሉ። ንወደይ ዘይከውን ኣይኮንኩን። እንተኾነ ግን ተራኺብና ንዘራረብ እስኪ። ሽማግለታት ኣብ ዝተረኽብሉ ዝተወሰነ ስለ ዝኾነ ትም ኢለ ክውስኸኪ ኣይክእልን እየ። ኩሉ ባዕልኻ። እንታይ ግን ህድእ ኢልኪ ክትዛረቢ ዘይትኽእሊ? እንታይ እዩ ጸርጸር ዘብለኪ ዘሎ? እንታይ ከ ዘየንጸርጽር ኣለኒ? ተራኺብና ንዘራረብ እብለኪ ኣለኹ። ጽቡቕ። ብስራሕ ናብ ጀርዲንካ ምስ መጻኻ ደውለለይ። ሕራይ፣ ሕራይ፣ ኦኬ። ክድውለልኪ እየ ምስ መጻኹ። ሕራይ፣ ቻው። ኣይተዓገስ ወደይ፣ መጺእካ ዲኻ ደኣ? እወ። እንቋዕ ደሓን መጻእካ በል ዝወደይ። እወ። ኣይክትጽበየካ እንድየ ጸኒሐ። ናይ ደሓን ዲኺ? ደሓን እየ። እዋእ፣ እንታይ ዲኺ ኾንኪ? ደሓን እየ፣ እንተኾንካ ደኣ ተወኽ፣ ክኸውን ዘለዎን ክኸውን ዘይብሉን ክነዘራርብ ኢለ እየ። ንዓ እቶ ዝወደይ። ከመይ ውዒልካ? ርግኣት ሓፍተይ። እንታይ ደኣ? ደሓን ዲኻ? ደሓን እየ። እቲ ወደይ ፈጺሙ ኣይቕሰነንን። እታ ዘውዲ ነቲ ድኳኖም ናብ ባር እያ ቀይራቶ ዘላ። ወደይ ሓዚላ ድማ ሰኽራማት ከተሳስያ ተምሲ ዘላ እብልዋ ኣለዉ። እንታይ ጸገም እዩ ወደይ እዚ? እዛ ሰብ እዚኣ ግን ካበይ ኣመጺኣትና? ባዕልና ኣምጺእናያ። ባባ ደይኮነን ኣምጺእዋ። ካበይ ኣምጺእናያ ከኣ ትብልኒ? ርሒቓ ዘይትርሕቕ ሰብ ማለተይ እየ። ንዓኻ ክተጉሂ ኢላ እያ ውላድካ ብሕማቕ ተዕብዮ ዘላ። ተግባራ እንዶ ከም ዘይናትካ ርእዮ። እዋእ። ነቲ ወደይስ ከም ዘይናተይ ክርእዮ? እንታይ ትዛረቢ ኣለኺ ርግኣት ሓፍተይ? ምዃን ደሓን ትርጉም ውላድ ስለ ዘይርዳእኪ እዩ ርግኣት ሓፍተይ። ኣንታ ጆርጆ ከምኡ ኣይትሕሰብ። ብዛዕባ ወዲ ሓወይ እኮ ኢና ነዕልል ዘለና። እሞ ከም ዘይናትካ ረኣዮ እንዳበልክኒ፣ ነቲ ወደይስ ከም ዘይናተይ ክርእዮ? ኣንታ ጆርጆ እንታይ ኢኻ ኾንካ? ኣነ ከምኡ ማለተይ ኣይኮንኩን። ደሓር ከኣ ካብ ኣፍ ዝወጽእ ዘረባን ናይ ልብን እባ ፈላልዮ። ኣነ ክፈላሊ? ንስኺሲ ዝመለቖኒ ዘረባ እዩ። ተጋግየ እየ ዘይትብሊ ግዳ ትርግኣቲኖ። ሕራይ በል። ኣነስ ኣብ ካልእ ሓሳብ ከይትኣቱ ኢለ እምበር፣ ከምዚ ትብሎ ዘለኻ ብዛዕባ ወዲ ሓወይ ስለ ዘይሓስብ ኣይኮንኩን። ኦኬ ርግኣት። ሕጂ በጃኺ ርግኣት ሓፍተይ፣ ከምዚኢታት ዓይነት ዘረባ ጸሊኤ ስለ ዘለኹ፣ ብዛዕባ ካልእ እናተዕለልና ኣይሓይሽን ርግኣት ሓፍተይ? ሕራይ ጽቡቕ። እዚ ንረስዓዮ። ስማዕ እሞ ተዓገስ ወደይ። እዛ መርዓት ልክዕ ከምታ ዘውዲ ትገብራ ዝነበረት እያ ትገብር ዘላ። ፈጺማ ኣይትሕወሰናን እያ ዘላ። እንተዘይተሓዊሳትና ድማ ፍቕሪ ክንገብርን ክንፋለጥን ኣይንኽእልን ኢና። ለለይስታት ብዙሕ ኣይትጨነቕሉ እንዶ። ሰብ ድላዩ ክገብር ናጽነት ኣለዎ። ዋይ ዘይወዓለ። ኣንታ እንታይ ዘረብኡ ኢኻ ትዛረብ ዘለኻ? ኣንታ ኩልኹም ዲኹም ሓደ? እቲ ዓቢ ሓውኻ ንዘውዲ ተሓወሲ ትብል ቃል ከየምለቖላ ዘውዲ ካብዛ ገዛ ተፋንያ። ለለ እንታይ ኢኹም ኩላትኩም ዘውዲ እናልኩም ትዛረቡ? ሰገን ልቢ የብላን ድዩ? ልቢ የብላን ዝበለካ የለን። እንተኾነ ግና እዘን ኣብዚ ገዛ ተምጽእወን ዘለኹም መርዑት ሕመቕኩም ግዲ ሪኤን ኮይነን ከም ጓና ክፍለያ ኢና ንርኢ ዘለና። ኣብ ሓደ ገዛ ኮለና ተሓዋዊስና ፍቕሪ ዘይንምስርተሉ ምኽንያትሲ እንታይ? ፍቕሪ ባዕሉ ቀስ ኢሉ ምስ ግዜ ዝመጽእ ዶ ኣይኮነን? መን ምስ ሃነጾ? ባዕሉ ክመጽእ እዩ ዝብል ሓሳብ ድዩ ዘለካ? ዋይ፣ ኣንታ ኣነ ዘይሰምዖ የብለይን። እወ ባዕሉ ይመጽእ። ደፋፊእኻ ደሞ ኸውን ድዩ? እንታይ ኣምጽኦኸ እቲ ከምኡ ዝብል ሓሳብ? እንተኾነ ንስኻ ከም ስድራኻ መጠን ንዕናይ ንመሳሕ ኢልካ ሒሽካያ መጻኻ እሞ ሓቢርና ቡን ምሰተና። እቲ ብደገ ዝመጽእ ሰብ እኮ ነቲ ኣብዚ ገዛ ዝጸንሖ ሰብ እዩ ክመስል ዘለዎ። ንስኻ ግና እዚ ገዛ ከም ዘይዓበኻሉ ገዲፍካዮ እኮ ኢኻ። ጓኒኻና ወሰን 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 እኮ ኢኻ ትብል ዘለኻ። ኣንቲ ለለ እንታይ ኢኺ ትብሊ ዘለኺ? ትማል ደኣ ደሓን ዲኺ? ጽቡቕ ኣይነበርክን። ድዕላ ድዩ? ተሃላይ ጆርጆ እንዲ ደዊሉለይ። እንታይ ክብል? ወደይ ብሕማቕ ዓቢ ኣሎ ብለኒ እታ። ያኢ ኣብ ዓድና ኩሉስ ከም ናይ ኣሜሪካ ክሓስብ። ናይ ናይ ወዱ? ንስኻ ድማ? ወዲ መን ድዩ እዚ? ካልእ ከ ከይህልዎ ኢለ ኣነስ። ይህልዎ ኸውን። እዞም ዓዲ ኸኣ ገለ እዮም በጃኻ። ንሳቶም እኮ እዮም ኣብጺሖምሉ ዘለዉ። እንታይ እዮም ዘብጽሑሉ? ነብሰይ ክኽእል ዝገብሮ ዘለኹ ፋሕተርተር ዘይተዋሕጠሎም ደቂ ዓድና፣ ኣብ ድኳና ቢራ ትሸይጥ እያ ኢሎሞ። ብዙሕ ኣይትገደሲ ዘውዲ። ብኸምሳ ተሓሲብኪ ደኣ ክትህሰዪ እንዲኺ። ንሱስ ሓቅኻ። ወረ ባዕሉ ፈልጥ። ናይ ኣዴኻ ግዳ እንታይ ጌርካ? ክትሓስበሉ ምዃንካ ነጊርካኒ ኔርካ። ብዙሕ ኣይትጨነቕሉ። እንታይ ኮይነ ዘይጭነቕ? ኩሎም ደቂ ዓድና ክርሕቁኒ እንድየ ዝርእዮም ዘለኹ። ኣዴኻስ ዘይወረ ሰብ ሰሚዐን እየን ርሓቃ ዝብላኻ ዘለዋ። ዘውዲ፣ ኣነ ንዝኸውን እምበር ንዘይኮን ኣይሰምዕን እየ። ከምኡ እንተኢልካስ ጽቡቕ። ኣነ ኸኣ እቐስን። እንታይ ኢኹም ኮንኩም? ደሓን ዲኹም? እነሀልኩም ቆልዓ። ትማሊ ትማሊ ከም ዘየመርዓናዮ ከም ዘይወለዶ ሓሲብና። ባእ፣ ለለይ ሎማዓንቲ ይጥዓኸን። ኣንታ ደፋር፣ ኣዴኻ ወላዲትካ እያ። ዋላ ትጋገ ንወላዲኻ ተጋጊኻ ኣይበሃልን እዩ። ዝሓልፍ ወላዲ ከይረግመካ ተጠንቀቕ። ባባ፣ ብዛዕባ እንታይ ከም ንዛረብ ዘለና እባ ቅድም ተረዳእዮ። እንቋዕ እሞ ፈለጥኩሞ። ኣብዚ ገዛ መርዑት ዘምጽኡ ኩሎም ካብ ሓንቲ ዒላ ዝተቐድሑ ሓሬት ማይ እዮም። እስከ በጃኺ እስኺ ድማ ህድእ ክትብሊ ፈትኒ። ሰብ ዘረባ ጅምር ክረዳዳእ እምበር እምባጋሮ ክፈጥር ኣይኮነን። ባባ፣ ኣብዚኣ ዶ ክዛረብ ኣነ? እንታይ ኢኻ ክትዛረብ? እዛ ሰበይቲ ወላዲትካ እያ። ዘሕርቓን ሕማቕ ስምዒትን ዝፈጥረላን እንተኾይኑ፣ ዘረባኻ ግድን ዘይተዛረብክዎ ኣይበሃልን እዩ። እንተሓደግካዮ ሓላል እዩ። ይዛረብ እንዶ ሕደግዎ። ኣይዛረብን እዩ። ባባ፣ ንሰገን ሕማቕ ናይዚ ገዛ እኮ እያ ክትነግራትኒ ዘላ። ተዓገስ ወደይ። ኣነን ኣዴኻን ሓንሳብ ክንዘራረብ እስከ ሕደገና። ሕማቓት፣ ሕማቓት፣ ሕማቓት። ኣይትሓዘለይ እምበር ደጊም ርኢኻ እዚ ትብሎ ዘለኻ ናይ ጥዕና ኮይኑ ይስምዓኒ። ኣንታ ተኽለ ሓወይ፣ ኣነ እንተ ሓሚመ እሞ ሓውኻ ወዲ ዓድኻ ሓመመ፣ መን ድዩሞ ከድሕነኒ? መን ድዩ ከሕዊ? ኣነ ብዘይካኹም መን ደለኒ እዩ እቶም ኣሕዋተይ? መን ኣለኒ ኣነ? ኣንታ በሃበሎም ሓወይ፣ ወላሂ ንሕና ካብ ሰይጣን ዝሓል ክንብለካ ኢልና ኢና መጺና። ግደፉኒ በጃኻትኩም ግደፉኒ፣ ኣነ ይብደል እየ ዘለኹ ብዛ ዓዲ ባቃ። ኣኺልዎ ዝኾነ ሰብ ኣፉ ዘጽረየ ዋላ ሕንጫል ቆልዓሲ ንዓይ ክዘሪ ክነብር ባቃ። ብሃበሎም እዚኣ ገበረ እዚኣ ገበረ እንዳበልኩም ንዓይ ከተዋርዱኒ ኣታ ሓውኹም ዶ ኣይኮንኩን እየ? ምስ ሰበይትኻ ሓደ ኣካል ዶ ኣይኮንኩምን? ሕጂ እኮ ንመድህን ዘጋጠመ ጉዳይ ክንዘራረብ ኢና ረኺብናካ። ንዓኻ ኣዘራሪብናያ ኢና። እሞ እንታይ በለትኩም? ካብ ክልቴና መና ከም ዝምልክዕ ነጊራትኩም ዶ? መና ይልብም ክትብል ዲኻ? እንተ እቲ መልክዕ ክልቴኹም ነነቦኹም ትመስሉ። እንተ እቲ ልቦና ግና ክንዘራረበሉ ኢና። ብሃበሎም። ከምኡ በልዎ ኢላ ድያ ልኢኻትኩም? እንታይ ከም ዝበለህና እንዶ ግደፎ። ሕጂ እኮ ፈቲኻ ጸሊእኻ ጠዋሪትካን ተልዕለካን ንሳ እያ። ዋእ። እወ። ከመይ ኢኻ ትገብረኒ ዘለኻ እዚ ዘረባ? ህድእ እንተበልኩስ እንታይ ኢኻ ትብለኒ ዘለኻ? ዋእ፣ ናበይ ኢኻ ተብሎ ዘለኻ እዚ ዘረባ? ሕጅስ ኣኺሉካ እዩ፣ ዓዲ ውዒል ኮንካ ኢኻ፣ ኣሪግካ ኢኻ ድኻ ትብለኒ ዘለኻ? እስከ ካብ ክልቴና መን ይዓቢ? ጉዳይ ኣይተደባሃበሎም። ዘረባ ኣቋሪጽና ክንከይድ ዲኻ ደሊኻና? እወ። ካብ በዓልቲ ቤትካ ገንዘብ ክትምንጥል ሓራም፣ ሓራም እዩ ወላሂ። ሓራም እያ። ዋእ፣ ደቀይ ዝሰደድዎ ገንዘብ ደኣ ክትከልኣኒ? እስከ ሓሰኖ፣ በዓልቲ ቤትካ ከምዛ ንዓይ ዝገበረትኒ እንተ ትገብረካ፣ ካብዛ ኣነ ዝገበርክዋ ሓሊፍካስ እንታይ እስኪ ምገበርካ ሓሰኖ ሓወይ? እታ ናተይ ገዲፍካ እንዶ ትዛረብ። ኣነ ግዳ ዘይተዓደልኩ ግዲ ኮይነሲ ኣብ ከምዚ ናትካ ኣይበጻሕኩን። ላኪን ርኢኻ ኣለኻ፣ እቲ ገንዘብ መድህን እንተሓዘቶስ ደይ ከተከናውኖ እያ እምበር፣ ካልእ እንታይ ክትገብሮ ኮይና? ኣንታ ዘይመስል ዘረባ እንዳኣሉ። ኣኺልካ ባቃ ንዓዲ ሰላም ከም ዘይብልካ ክትገልጸላ? ግደፍ፣ ግደፍ፣ ጽባሕ ንግሆ ምስ መትካ ኣቦይ፣ ኣቦይ ዝብሉኻ ከይትስእን ግደፍ፣ ግደፍ፣ ግደፍ። ዋእ! እወ፣ ተኽለ፣ ክሳብ ክንድኡ ዲኻ ተመኒኻለይ? ንሞት ተመኒኻለይ? እንታይ ገይረካ? ሕያዋይ፣ እንታይ ገይረካ ኣነ? በል ኣነሲ ክነግረካ ዶ? ካብ ምስ ሞትኩ ዘልቅሰለይ፣ እንከለኹ ዝሕንሕነለይ ይመርጽ። ሓንሳብ እሞ ባህ በሎም፣ ንረዳዳእ። ምስ መድህን ብገንዘብ እምባጋሮ ክትገብሮ ይምሕረልካ ድዩ? ጽልኣተ እዝግሄር እምበር። ስለምንታይ እሞ ከምኡ ይኸውን? ንምንታይ ከ ዓዲ ምሉእ ይሰምዓ? እንታይ እሞ ክገብር ኢልኩምኒ ኢኹም? ኣነስ እንታይ እየ ክገብር? ዓቕለይ እኮ እዩ ጸቢቡኒ ዘሎ እቱም ሰባት። ኣደን ጓልንሲ ነዛ ኮፍ ነዛ ኮፍ ከሊኤናኒ። ኣነ ረኺበዮ ዘለኹ ንጸላኢኻ እኳ፣ ንጸላኢኻ እኳ ኣይትምነዮን። ሕጂ እሞ ከኣኒ ካብዛ ዓዲ ሃጽ ኢልካ ጥፋእ እዩ ዝመጽእ። ሃጽ ኢልካ እሞ እንታይ ዝርከብ ኣሎ? ብሃበሎም። ኣብ ክንድኡ ምስ ስድራኻ ሰላም ጌርካ ምንባር ዶ ይቀልልን? ኣይዋ፣ ይቐልል። ወላሂ ረቢ ከማን ምጥዓሞ። ኣቱም ኣሕዋተይ፣ ኣነ ኩሉ ናተይ ንስኹም ኢኹም ትሓሙለይ። እንታይ እሞ ክገብር ኣነ? ሕጂ እሞ ኸኣ በቃ ኣብ ዘይ ሰይጣነይ ካየእትዋኒ ጥራሕ እየ ዝፈርሕ ዘለኹ በቃ። በስመ ኣብ በል፣ ዘረባ ሰብ ከኣ ስማዕ። ካብ ሰይጣን ደሓን ማለት ዘይርድኣካ ኣይኮነን። ዘይ እቶም ርጉማት ደቀይ እንዳኣሎም ዘቕልሉኒ ዘለዉ በቃ። ኣድጊ ዓዲ ኮይነ ተሪፈ። እሞ እንታይ ክንብል ኢና ንሕና? እንታይ ኢና ክንብል? ለምለም፣ ጥዕና ከም ዘይብልኪ እፈልጠኪ እየ። ዝቐደመ ሓዳር ፋሕ ኢሉና፣ ሕጂ ድማ ናብኡ ንምምላስ ተኾይኑ ድልየትኪ ግበሪ። እንታይ ስለ ዝገበርኩ እየ ክሳብ ክንድዚ ዘረባ? እንታይ ድየ ክብለኪ ጸኒሐ? ኣብ ኣፍኪ ዶ ኣይኮነን ክዛረበኪ ጸኒሐ? እንታይ ገዲሽኪ ኣፍኪ ደይትሕዚ? ንተሓቋቆፍ ምባል እቲ ጌጋ? ዘረባ። ኣንቲ ክኢለ ኢልኪ ዲኺ? እሞ በዚ ዝበልክዮ ዘረባሲ ምትሕቋፍ ድዩ ምብትታን ዘምጽእ? እንታይ ከተምጽእ ደሊኺ ሕጂ? ልብን ሳዕርን እንዳሓደረ በቁሉ ኸውን ግዲ። እቶም ዝበቖለልና ንሕረ ከይንህሉ ንሕሰበሉ። ሰላምና ደኣ ክዝርግ እምበር ካልእሲ ዝርከብ የለን። ኣብዚ ሓዳርክሲ መን ኮን እዩ እዚ ግበሪ፣ እዚ ትግበሪ ኢልኪ? ንዓይ ደኣ መን ክብለኒ? እሞ ንዖም ድማ ግደፍዮም። እንተ ክኢልኪ ብፍቕሪ ከም ዝመጹ ግበሪ። ሰገን ገጽ ተሂብካያ ኣብ ገዛኣ ተዓጽያ ክትውዕል መዓስ ኮይና? ገጽ ክኸልኣ ርኢኹምኒ ትፈልጡ ዲኹም? እዚ ንተዓገስ ዝበልክዮ ዘቀራርብ መዓስ ኮይኑ? ሰማይ ዝሃገርክሲ ንስኻ ኢኻ ከም ዘይትቐርበና ትገብር ዘለኻ በሃል ድዩ? ኣዴኽሲ ለባም እያ ነይራ። ኣደይ ክትምስገን ደስ ይብለኒ። ኣደይ ለባም እንተ ነይራ ኸኣ ዓሻ ጓል ከም ዘይተዕቢ ፍለጡ። መን በለ? ዓሻ ካብ ክልተ እዩ ዝመጽእ፣ ካብኡ ፍጠርን ወርስን ድማ። ሕራይ ሰሚዕናኩም ኣቶ ኣውዓሎም፣ ሰሚዕናኩም። ሰላም ሃብና እብለኪ ኣለኹ። እዚ ወዲ ዘይፈትዎ ዘረባ ኣይትዛረብዮ። እዚ ገዛ እንዳ ሰብ እምበር ዘዝመጻ መርዑት ዘባርር እንዳ ናብር ኣይትግበርዮ። ዶ? እወ፣ ዝሓለፈ ኣኽለና። መመክሒ ሰብ ኣይትግበርና ሓደራኺ። ደሓን ወደይ። ተዘራሪብኩም ዲኹም ዋላ ባዕልኻ ኢኻ ክትመጽእ እያ ትብል ዘለኻ? ኣንቲ ኣደ እንታይ ኢኺ ትብሊ ዘለኺ? ነጋሲ ወደይ፣ ኩሉ ባዕልኻ ኢኻ ጌርካዮ። ስጋብ ሕጂ እውን ተጽንሕ ኣይነበራን። መርዓት ቀልጢፋ እያ እንዳ ሰብኣያ ትምለስ። እቲ ስክፍታ ዘሎ ግን ኣብ ህድሞ ከመይ ኢልና ክንቅበላ እዩ። ጓል በረኻ ደቃ ኣበይና ክንሓድር ኢሎም ሓቲቶማ። ኣቦኹም ኣብ ደሕደሩና ኢላቶም። እስኻ ኸኣ ኣበይ ዲኻ ተወሊድካ ዓቢኻ ደኣ ዓድን ህድሞን ተስተናዕቕ? ኣደ፣ ኣነ ህድሞ የስተናዕቕኩ። የግዳ መርሃዊት ዕባይ ከተማ ደቀምሓረ። እንተኾነትከ? ፌተረዳይ ዘይኮነትን ተመርዓትካ? ኣበይ ከተቐምጣ ኢልካ ዲኻ ተመርዒኻያ? ስለምንታይ ሕጂ ጓል ከተማ እያ ትብል ዘለኻ? በል፣ በቲ በል፣ በቲ በል፣ ወዲ ሰብ ዓዲኡ ክብረቱ። እሱ ኮይኑስ እንካ ዓድና መጺና ኣለና። ግን ምርጫ ናይ መርዓት ከኣ ክህሉ ኣለዎ። መርዓት ንመርዓውን ተሰማምዑ። ኣነ እዚ ሕጂ ካብ ዓቕመይ ንላዕሊ እዩ። ክንድቦን ክንድደን ኮይነ ኣዕብየካ። ዝዓቕመይ ገይረ ከኣ ኣምሲለካ። እንታይ ኢኺ ትዛረቢ ዘለኺ ኣደይ? እንታይ ክምልሰልካ ትደሊ? ከዕብየካ ሓሲበ፣ ከመርዕወካ ሓሲበ፣ ባዕልኻ ብዝፈጠርካዮ ከኣኒ ብሓሳብ ክምህምን። እሞ ንሓውኺ እንዶ ተዛረብዮ ኣብዛ መረባዕ ክንከውን። ኣኮኻ ንዓኻ ዘርሕቀካ እዩ። ባዕልኻ ቴሌፎን ደዊልካ ሕተቶ። እስኺ ዘይሕሸ ኢለ እንዳኣለይ። ዝሕሸሉ የብለይን። ከመርዕወ ኢለ ምስ ነገርክዎ፣ ጽቡቕ ጌርኪ ደኣ ኢልኒ እምበር፣ ዝሓገዘኒ ነገር የለን። እስኻ ዳዕዲዕካ ትፈልጥ ኢኻ። እሞ ደሓን ተኣሚና ክነእምና ክንፍትን ኢና። ነጋሲ ወደይ፣ ደጋጊመ ዝብለካ፣ እንዳ ሓሙኻ ከይትቕመጥ። እሳ እንድሕር ሓሲብካ፣ ኣብዛ ዓዲ ክብረት ዝበሃል የብልካን እዩ። ካብ ብሃበሎም እኳ ኣይትሓልፍ። ኣጆኺ በዚ ቅሰኒ። እሱስ ኣይገብሮን እዩ። ኣራይስ ወደይ፣ ማእንተ ጌርካ ደኣ ጽብቕቲ። ቻው። ሸባ። ትወጽእ። ከይድና። ሸባ። ሃብቶም፣ ኣታ ሃብቶም፣ ጸወታ ኣቋርጹ። እንታይ ኮንኪ? ነጋሲ መጽእ ኣሎ። ዘውዲ ሕምቲ ዲኺ? ነጋሲ ህይወትኪ እንታይ ይውደኪ? ኣብ ህይወተይ ደኣ እንታይ ክእውደኒ ወላ ሓደ። እንታይ ደኣ እሞ ሰንቢድኪ? ወይስ ፍቕሪ ደክሰክሎ እዩ? እንታይ? እሞ እንታይ ኮንኪ ትስንብዲ? በዓል ሓዳር ኮይኑ እዩ ሰብ። ሃብቶማ፣ ዘውዲ ኣብ ድኳና ቢራ ትሸይጥ፣ ጠላዕ ተጻውት ኣላ ኢሉ ዘውሪ ዘሎ መን ድዩ? እንታይ ፈሊጠ? ኣነስ ንዕየ ዝጥርጥር። ያና ማን ኣይኮነን፣ ኣደ ሓሙ ኸ ዘይከረልና እዩ እዚ። ንዕኒ ዕትበ በጃኺ። ኩልኹም መላእኽቲ ስምዑኒ፣ ዓለም ዒረ ትጥዕመኒ ኣላ። ካብዚ ጸገም እዚ ተውጽኡኒ ንስኹም ኢኹም። ከምቲ ቅዱስ መጽሓፍ ሰብኣይ ርእሲ ሰበይቱ እዩ ዝብሎ፣ ተገላብጦሽ ኮይኑ መድህን ርእሰይ ትኸውን ኣላ። ፈጣሪ ኣቦይ፣ ናብ ልባ ከም ትምለስ ግበር። ከምቲ ሄዋን ንኣዳም ዘስሓተቶ ኣብ ፈተነ እቲኣ ከይተስሕተኒ ሓልወኒ። ኣቡነ ዘበሰማያት ይትቀደስ ስምከ ትምጻእ መንግስትከ። እስከ፣ እዋ፣ ከመይ ከመይ እዩ፣ እንታይ እዩ፣ ከመይ ከመይ እቲ ዘረባ ትብሎ ዘለኹም? መድህን፣ ዓድና ብስነ ምግባሩ ዝተመስገነ ዓዲ እዩ ነይሩ። ሕጂ ግና ብሰንኪ ዘውዲ ኣይግድን። እዋ፣ እንታይ ነውሪ ዝገበረት ተለዋ? ድኳና ሒዛ ውላዳ ትዕቢ ስለ ዘላ ድያ? ዋ፣ ኣንታ እዛ ዓዲ እንታይ እዩ ሽግራ? መድህን፣ ዓድና ደብሩን እምነቱን ዓብን ንእሽቶን ተኸባቢሩ ዝነብረሉ ዓዲ እዩ። ሽግር ዝበሃል ከኣ የብልና። ንጸይቂ ግን ስድራ ኣይነሕልፍን ኢና። ኣያ ተኽለ፣ ኣያ ተኽለ ዘረባኹም ቀይሩ። እንታይ ነውሪ ዝገበረት ተለዋ እዩ ንጸለመና ትዕጠቑ? ኣንታ ቁሩብ፣ ቁሩብ ኣብ ልዕሊ እዛ ቆልዓስ ሓልዮት ኣይህልወኩምን? ስምዒ መድህን፣ ንሕና ሓለይቲ ዘውዲ ኢና። ሕማቕ ዝገብር ግና ሕማቕ እዩ። ኣደብ ትግበር ምባል ድማ ነውሪ ኣይኮነትን በስ። ደሓን፣ ደሓን፣ ደሓን ኣይሓሰኖ። ሓለይትና ምዃንኩም ንፈልጥ ኢና። የግዳሲ ዘውዲ ጓለይ ሓዳር ኣይኮነላን እሞ፣ በጃኹም፣ በጃኹም ኣብ ካልእ ሽግር ከይትወድቕ ሓግዙና። ንሕና ድኳን ምሃብና ኸኣ ክትሕገዝና ኢና። ንሱ ጽቡቕ ኣለኺ፣ ግን ናብ ካልእ መዓላ ትውዕሎ ምህላዋ እዩ ዘሕዝን። ኣብ ምንታይ መዓላ ውዒላቶ? መድህን፣ እናፈለጥኪ ጓና ክትኮና ኣይትምረጺ። ዘውዲ እኮ ዘውዲ፣ ዘውዲ ኣብ ዓድና ንጸይቂ ዝደፋፍዕሉ ተግባራት እያ ትፍጽም ዘላቲ። ኣያ ተኽለ፣ ዘረባኹም ቀይሩ። ኣብ ምንታይ ጸይቂ መዓላ ውዒላቶ? እንታይ ከተፈራርሕና? ከም ቀደምኪ ዘይትኾንቲ። ስምዒ፣ ኣብቲ ድኳን ከይድኪ እንታይ ይግበር ከም ዘሎስ ተዓዚብኪ ትፈልጢ ዶ? ኣይዋ። ደሓን፣ ደሓን፣ ኣያ ተኽለ፣ ኣይሓሰኑ። ንጸለምና ተዓጢቕኩም ዝመጻኹም ኢኹም ትመስሉ። ደሓን፣ እታ ጓልና ኸኣ ባዕልና ኣለናያ። ደደቅና ንፍለጥ እምበር ንጸለመና ሎማዓንቲ ተዓጢቕኩም ዝመጻኹም ትመስሉ። ወ! ደሓን። ወ! ደሓን። ወይ ጉድ! ደሓን ደሓን ሰሚዕና ኣለና ዘረባኺ። ኣንቱም ደደቅና ሰሚዕና ኣለና። ወይ! ደደቅና ወይ ጉዳ። ንፍለጥ። ዋ። ደቅና፣ እወ፣ ሓቂ ተለኩም ደሓን፣ ደሓን ግደፍዮ። ደሓን፣ ደሓን ግደፍዮ እንዶ። ሕደግዮ፣ ሕጊ ኣሎ እንዶ። ወይ ጉድ! ሕጊ ኣሎ፣ ብሕጊ ካ ጸልቀል። ክንበሃል ኢና፣ ግደፍ ጥራሕ። ክዲ ደሓን ከይዱ፣ ደደቅና ንፍለጥ ኢለኩም እየ። ወይኔ።